ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ረማይ ናትኩም ተመሊሰ፣ ረማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ዳሕና ዲኹምለይ? ከመይ ኣለኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን። ክብሩ ይስፋሕ። እሱ ይስኣን። ብምቕፃል ኣሕዋት፣ ለለናይ ወርሒ እንታይ እዩ? ወርሒ ጥሪ። እንታይ ይግበር? ሸላሙለይ ክኣሪ። ወርሒ ጥሪ ሸላሙለይ ክኣሪ፣ ሸላ። ብቻ ኣሕዋት፣ ሓንቲ ነገር ክምርቐኩም። ኣቱም ክሻዕ ሕዚ ተንፀርፅሩ ዘለኹም ሰባት፣ ከይተመርዐኹም ተንፀርፅሩ ዘለኹም ሰባት፣ እዚ ዓመት እዚኣ ትምርዐዩሉ ዓመት ይግበረልኩም። እንድሕር ፈጣሪ ለይልዎ ድማ ንቐፃሊ ዓመት፣ ንቐፃሊ ዓመት ለሎ ነገር ኣማሊእኹም፣ ደድሊ ነገር ኣቢልኩም፣ እዛ ለላ ዓመት ተፍተፍ ኢልኩም ገለ ሓሲኹም ወዲኹም፣ ቀፃሊ ዓመት እንታይ ይግበር? መርዓ። ሓኹም ትዕድሙኒ፣ ወነ የራግፍ። ቆለ። መርዓት ኩሕሎ ኣንቲ ወለሎ ኣይዕምብባ ኣይኽፈል ጸባ። እሺ ኣሕዋት፣ ብዛዕባ መርዓ፣ ብዛዕባ ስዕስዒት ዘረባ ትዒለ ኣነ ይውድእ። ስለዚ ዘረባ ከይሕዘለኹም፣ ሕዚ ናብ ቪድዮና ክንኣቲ ኢና። ቅድሚ ናብ ቪድዮና ምንታይና ግን፣ በይዛኹም፣ ከም ሰበይ 10,000 ሳብስክራይበር እትዩኒ። 6,000 በፂሕና ኣለና። ፕሊስ፣ 10 እትዩኒ፣ በቃ ግደፉ። ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ላይክ ምግባር የንረስዕ። እስቲ 700 ላይክ ማለት 700 ትገብሮ ኢኹም፣ እኳ ቀለል እዩ። 700 ላይክ ምግባር ቪድዮና ክንጅምር ኢና ኣሕዋት። እሽካዕ መጨረሻ ቪድዮና ምሳይ ኮንኩም ክትከታተሉ ብኽብሪ ይሓትት። ሰናይ ፃንሒት። እሺ ኣሕዋት፣ እስቲ በይዛኹም፣ በይዛኹም፣ መጀመሪ ቪድዮና ክኾነና ብዚኣ ክጀምረኩም፣ ዝሓፍትና ንስምዓ እስቲ። ጓል ኣንስተይቲ ኸኣ ኡፍ ኡፍ ዝብላ እያ ትፈቱ። እዎ። ኣብዚኣ ከይትጋገዩ ክቡራት ኣሕዋት። እሺ። ኣነ ኤኒወይ ሰብኣይ ሰብኣይ ኮይኑ ክስምዓኒ እንድሕር ኮይኑ ፋና ዓይነይ። እሺ። ሰብኣይ ማለት እዩ። ከምዚ ኢዱ ኣትርር ኣቢሉ። ኣትርር። ትርር ኢሉ። ኢዱ ኣትርር ኣቢሉ፣ እሺ። ኢዱ ኣትርር ኣቢሉ ጉንዲ እዝኒ እንተላኸዐኒ እየ ሰብኣይ ኮይኑ ዝስምዓኒ እምበር፣ እንዳ መሻጥቲ ወሲደኪ፣ እንዳ ጥሽ ወሲደኪ ዝብለኒ እንድሕር ኮይኑ፣ ንዓይ እዚ ሰብኣይ ኣይኮነን። ሪሊ? እንታይ ደኣ መሓዛይ ብሮ፣ ንዓይ መሓዛይ እዩ ዝበቃ። ኣብ ሓደ ገዛ ወይለይ። ክልተ ዋልድ ንቕመጥ ኣለና እዩ ዝብል እምበር፣ ሰብኣይን ሰበይትን ንቕመጥ ኣለና ኣይብልን እየ። ድሓረይ ከኣኒ እዋ። እንድሕር እዚኣ ሓቂ ተዘይኮይና ጋይስ፣ ወይ ኣነ ጓል ኣይኮንኩን፣ ጾታ ይረጋገጽ። ርኢኺ? ኢኺ ዝሓፍቲ። እሺ ኣሕዋት፣ ዘመነ ግርሚጥ ዝበሃል ከምዚ እዩ። እንታይ ኢላ ዝሓፍትና? ልጸፍዐኒ ወዲ እየ ልፈቱ እያ ትብላ። ንፈልጥ ኢና፣ እዚ ሓሳብ እዚ ናይ ኩላተን ኣዋልድ ኣሕዋትና ሓሳብ ኣይኮነይ። ማለት ኩላተን ኣዋልድ ኣሕዋትና ክጽፋዓ ኣይደልያ። ስለዚ ኣሕዋት፣ እስቲ ንዝሓፍትና እዚኣ ፈሊና ንመርቃ። ዝሓፍተይ ማለት ክኣቲ ተሎ፣ ክወጽእ ተሎ፣ ኣትር ኣቢሉ ዝጸፍዕ ሰብኣይ ይሃብኺ። እሺ ኣሕዋት፣ እስቲ ካብዚ ምቕጻል ድማ ናብዛ ቪድዮ ክሕልፈኩም። ኢንተርቪው ይመስለኒ፣ እንታይ ይብለና ኣሎ? ካብዚ ውርደት ይመሓረና። እስቲ። ብዙሕ ግዜ ሲ ኣወዳትስ ንዓኺ እንታይ ክይፈትውልኪ? ቁመናይ። እ? ቁመናይ። እስቲ ቁመና፣ ቁመና ይበሃል ኣሕዋት። ቁመናኺ? ንመጀመርያ ግዜ ማለት ብቁመናኺ ብጣዕሚ ይፈትውኺ? ብጣዕሚ። ብጣዕሚ። ገጽክማ መፍርሒ ዝሓፍተይ። እወ። ማለት ንስኺ ከም ቁመናኺ ትምክሕሉ? ብጣዕሚ። መዓንጣ ቁጽሪ 8 ዝብል እኒኦ ደርፊ ምሽ? እወ። ንዓይ ዝተደረፈለይ ዝመስለኒ። ኧረ ሕደጊ። 8። ንዓኺ ጠቢለ ዝላ ትደርፊ ንዓኺ ማለት እዩ። የስ። የስ። ኦኬ፣ እሺ፣ ዝገርም ኣይዲያ እዩ። ዋይ። እሺ፣ ዋይ። ዝኾነ ጌም ከጫወተኪ። ዋይ ኮንፊደንስ። ኦኬ፣ እሺ። ብጣዕሚ ካብቶም ብቁመና ዝፈትውኺ ኣወዳት ትድውሊ ምሽ? ብቁመናኺ ኢና ንፈተኪ ተኢሎምኺ፣ ኣነ ሎማዓንቲ ሽልመኪ ኣለኹ ኣብ ቅድሚ ፋሚሊ ማለት እዩ። እ? ጸገም የብሉን። ኣብዚ ሓቢልካ ትሽልመኒ ኢኻ ማለት እዩ። ኦኬ፣ እሺ፣ የብለይ። ሳሚሽኮ። ኣሕዋት ዝቑመና እናረእኹም። ኢሉ፣ ሰላም ድዩ? ደሓን ድዩ? ኣለና እሞ ኸ? ከመይ ደሓን ድዩ? ኣለና መዓረይ፣ ከመይ እኒኢኻ? ሰላም ኣለና። ስማዕ እንዶ ሳሚዋይ። ኦያ። ካባይስ እንታይ ትፈትወለይ እባ? ገጽኺ። ማለት? እንታይ ማለት? ካባይስ እንታይ ትፈትወለይ? ካባኹም ምንም ዝፍተ ነገር የብልክን። እዋ። በስመ ኣብ። እንታይ ደኣ ኾንካ? ዋየ፣ እ? ዋየ ውርደት። ምንም ዝፍተ ነገር የብልክን፣ ዋላ ሓንቲ። ተድንቐኒ ከም ዘይነበርካስ። ዋየ፣ ዋየ፣ ደፍነ ሳሚ፣ ዋየ። ቅርጸይ ገለ መለኸ። ዝኹላይ ቅርጺ። እምበር ምንም የብልክን፣ ሓንቲ ነገር። ዝኹላይ ቅርጺ፣ እያ። ነገር። ቁጽሪ 8። ኣሕዋት ይገርመኩም እዩ። ኣነ ግርም ኢሉኒ ኣሕዋት። ማለት፣ እዚ ሓውና እዚ ካበይ ለምፀን? ካበይ እዩ ኣኪቡ ለምፀን? ዘን ከምዚ ኣሽሙ ዓይነት ምፅራፍ የድሊ፣ ምፅራፍ የድሊ፣ ግን ካበይ ኢኻ ተምፀን ዝሓወይ? በይዛኻ። ብዙሕ ግዜ ሲ ኣወዳትስ ንዓኺ እንታይ ክይፈትውልኪ? ቁመናይ። ድምፃዊ ኣማኑኤል ጎይትኦም ጥውይ ትብል ኣብ ዩቱብ ናይ ኣውደ ኣመት ቅድሚ ሽዱሽተ መዓልቲ ዝዘርግሓ ደርፊ ኣብ ኣርማና ኢንተርቴይንመንት መቸም እትሪእዋ ትህልዉ ኣብ ቲክቶክ ከመይ ኣዘራቢት ኮይና ኣላ። ብዙሓት ሰባት እንዲዮም ሸር ኢሎም ቪድዮ ዝሰርሑላ ዘለዉ። ኣብዛ ቀዳመይቲ ኣሕዋት፣ እዛ ደርፊ ትፈልጥዋ ኢኹም ትኾኑ፣ ማለት እንኪ ቅርሺ እንኪ ወርቂ ገለገለ ትብል ደርፊ እያ። ቫይራል ወፂኣ። ልዕሊ 25.7፣ ልዕሊ 25,000 ሰባት በዛ ቪድዮ እዚኣ ሳዕሲዖም ማለት እዩ። ደርፊ ናይ ትግርኛ እንዳ ኤርትራውያን ጥራይ ኣይኮኑን ዘሎ፣ ብዙሓት ተጋሩ በዚኣ ሳዕሲዖም ኣለዉ። ናይ ኢትዮጵያ ናይ ኣምሓርኛ ገለ እውን ብዙሓት ብኣ ይስዕስዓ ኣለዋ። ካልእ ብዙሓት ደቂ ኣንስትዮ እዛ ደርፊ ብኸመይ እየን ፈትየንኣ? ህንኪ ኣላታ። እወ፣ ህንኪ ናይ ባህሊ ደርፊ እንድያ። ህንኪ ወርቂ፣ እወ፣ ህንኪ ክዳን፣ እወ፣ ህንኪ ንርእስኺ፣ ህንኪ ምስ ጸጉርኺ፣ ከምዚ ዓይነት ዘለዎ ደርፊ እንተኾይኑ ደቂ ኣንስትዮ ከዓ ስለ ዝፈትውኦ ይዓብዳሉ እየን። ተፈታዊት ኮይና ማለት እዩ። እተን ኣብኡ ዘለዋ ሳዕስዕቲ፣ እቲ ዋጢስታ ነታ ዋጣ ኣጻውት፣ ኣጻውት፣ ኣጻውት ዘብላ። ብሓፈሻ ሲ በቃ ኩሉ ነገር ርኢኻስ ኣብ 2025 ካብ ዝተዘርግሓ ደርፍታት እቲ ኣብ ቲክቶክ ዝበዝሐ ቪድዮ ክሳብ ሕጂ ተሰሪሑላ ዘሎ እሞ ኸዓ ናይ ባህሊ ደርፊ እዚኣ ደርፊ እዚኣ እያ። ኣብዚኣ ቦታ ጥራይ ልዕሊ 25፣ እቲ ካልእ ደሚርካ እሞ ልዕሊ 50,000 ሰባት ሳዕሲዖምላ ይኾኑ። እንታይ እዩ ደስ ኢሉኒ፣ እንተ ደኣ እቲ ናይ ባህሊ ደርፍታት ከምዚ ሰብ ክስዕስዓሉ፣ ከምዚ ሰብ ሸር ክብሎ ጀሚሩ፣ እቶም ደረፍትና ኸዓ ነቲ ናይ ባህሊ ደርፍታት ክጸቕጥሉ እዮም። ባህላዊ ድማ ክዕብልል እዩ፣ ሰብ ናብ ባህሉ ክምለስ እዩ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየልና። እሺ ኣሕዋት፣ ጭንቀት ኮይናትኒ ዝነበረ ነገር ነሽነሽ የራጊፍለይ እኒኦ። ማለት እንታይ እዛ ደርፊ ብጣዕሚ ትፈትያ ኢለ ይሓስብ ነይረ። ለካ እንኪ ወርቂ፣ እንኪ ቅርሺ፣ እንኪ በዚሕዋ እዩ። ሓሲብኩም ዲኹም ኣሕዋት? ሃቢ ቅርሺ፣ ሃቢ ወርቂ ተትኾን ነይሩ እዚ ደርፊ፣ ርግፀኛ እየ እዛ ደርፊ እዚኣ 15 ቪው እያ ትረክብ ነይራ። 15 ቪው፣ 10 ቪው፣ እሱ ድማ ኣሕና ተወሰና ኣወዳት ኢና ንሪኣ ነይርና። እሺ ኣሕዋት፣ እስኪ ካብዚ ምቕፃል ድማ ከምዚ ዓንተወ ዝነገርኩም ወርሒ ናታ እዩ፣ ወርሒ ጥሪ። ወርሒ ጥሪ ድማ ብዙሕ ቆሎ እዩ ዝፈስስ፣ ብዙሕ ቆሎ። እስኪ ንርአ። ወርሒ ጥሪ ሸላውነይ ክዕረይ ሸላው። ክመጽእ እየ ኣብ ኣጋ ግዘ፣ ኣነ ብግዘ፣ ኣነ ብግዘ፣ ክመጽእ እየ። ኣሕዋት፣ እዛ ስዕስዒት። ክመጽእ እየ፣ ሓለይ ለዓለ፣ ሓለይ ለዓለ። እንታይ እዚኣ? እሺ ኣሕዋት፣ እዛ ቪድዮ ምረኹማ እዩ። እዛ ቪድዮ ምስ ረእኹ ሲ ብቐጥታስ ሰብና ከ እንታይ ዓይነት ሓሳብ ይህብ ኣለዎ እዚ ቆሎ እዚ ኢለ ኮመንት ኣትየልኩም። ኣብ ኮመንት ዝፀንሐኒ ከም በልኩም። ኣነ ብቻ ድየ ዘፍፃጣት እንተኾይኖም ሃፍታም ዝመስሉኒ? በኹሪ ጓልኻ ኣብ 35 ዓመታ ትምርዓው ተላ። ወይ። እና ኣሕዋት እንታይ ይብለኩም ኣለኹ? ከም ትሪኦ ኣለኹም እዩ። በኹሪ ጓል መርዓየ ከምዚ ኢሉ ይስዕስዕ። መርዓዊ ከው ሰዓት እዚ እንታይ ይግበር ኣሎ ተይልኩም ይምረቕ ኣሎ። እስቲ። ክቡር ሓው፣ ጮማ ጮማ ዝኾነ 55 ቆልዒ ይሃብኻ። ኣሜን። 55 ቆልዒ ይሃብኻ። ኧረ ንዓ ተረጋጋዕ። ክቡር ሓው፣ ጮማ ጮማ ዝኾነ 55 ቆልዒ ይሃብኻ። ኣሜን። ርእሰ ርእሲ ጮማ ጮማ ወዲ ወዲ የምፅአልካ። ኣሜን። ካብኡ ነንእሰን ፈርየን ፈርየን ለምፅኣልካ ይፍጠረልካ። ኣሜን። ይሃብኻ፣ ይሃብኻ። ይሃቦ፣ ይሃቦ ኢልና ኢና። ከምዚ ብደቂ ሰፈርካ ተመሪቕካ ትኸተለኻ ይቐንዓካ ኢሎሞ ነገራት። ስለዚ ብደቂ ሰፈርና ንመረቕ እስቲ። ይሃብኻ፣ ይሃብኻ። እዞም ኣብዚ ትዕዘብዎም ዘለኹም መንእሰያት ሓደ ኣኼባ ወይ እውን ናብ ቤት ትምህርቲ ወይ እውን ናብ ዝተፈላለየ መገሻ ዝኸዱ ዘለዉ መንእሰያት ዘይኮኑ፣ እንታይ ደኣ መንግስቲ ኮንጎ ዝተፈላለዩ ንጥፈታት ናይ ገበን ክሳተፉ ዝጸንሑ 170 መንእሰያት ንናይ ሞት ፍርዲ ተፈሪዶም ናብቲ ክቕተልሉ ወይ ክቕንጸልሉ ዝኸዱ ነበሩ ቦታ እናኸዱ ከለዉ ዝተወስደ ስእሊ እዩ። መንግስቲ ናይ ኮንጎ ልዕሊ 170 ዝበጽሑ መንእሰያት ኣብ ዝተፈላለየ ንጥፈታት ናይ ገበን ከምኡ ድማ ናይ ስርቂ ብመሳርሒታት ጌርካ ክነጥፉ ዝጸንሑ መንእሰያት ኢንክሉዲንግ ሰለስተ ናይ ኣሜሪካ ሲቲዘን ዘለዎም ሰባት ብሞት ፍርዲ ፈሪዱ ከም ዝቐንጸሎም ኣብ ዝሓለፈ ሰሙን ተራእዩ ኣሎ። እዞም ኣብ ዝተፈላለዩ ገበናት ክነጥፉ ዝጸንሑ መንእሰያት ብዝተገብረሎም ምጽራይ እዚ ዓይነት ውሳነ ከም ዝተበጽሐ እውን ተፈሊጡ ኣሎ። እዚ መንግስቲ ኮንጎ ወሲንዎ ዘሎ ውሳነ ፍትሓዊ ኮይኑ ይስማዓኩም ዶ ወይ እውን ከምኡ ክገብር ይግባእ ኢልኩም ትሓስቡ ዶ? እሺ ኣሕዋት፣ እዚ ቪድዮ ምረናዮ እዩ። ማለት ከም ሰብ መጠን ከምዚ ሰብ ተኣኪቡ ከይዱ ክቕተል ተሎ ደስ ይብለካ እዩ። ግን ዝሓውና ሃም ሎሎ ፍትሓዊ ኮይኑ ዶ ይረአየኩም ወይስ ፍትሓዊ ኣይኮነን ሎሎ ግን ከም ዝሰርሕዎ ወንጀል እዩ ዝምርከስ። ማለት ብጣዕሚ ሕማቕ ስራሕ ተሰሪሖም ሞት ፍርዲ ይግብኦ ንብሎ ዓይነት ሰብ እኒኦ። ብቻ እንድዒ ከም ዝሰርሕዎ ስራሕ እዩ ኢለ እየ ኣነ ዝሓስብ። እስቲ ሓሳብኩም ንስኻትኩም ድማ ኣብ ኮመንት ጸሓፉ። ካብ 10 ክንደይ ትህቡኒ ደቂ ዓበይቲ? ጎበዝ ድየ? እስቲ እንታይ እዩ? ድማ ጸማኻኒ ናፈቃኒ። በስመ ኣብ። ድማ ናፈቃኒ ናፈቃኒ። ድማ ጸማኻኒ ናፈቃኒ። እንታይ? ድማ ትዝ ኢልካኒ ናፈቃኒ ጸማኻኒ። በስመ ኣብ መንፈስ ቅዱስ። ኣሕዋት ንእሽተይ መሕፈሲ ድምፂ ገለ የለ መድሓኒት? ጸማኻኒ። ጸማኻኒ። ወይ ሓፍተይ። ጸማኻኒ። ትዝ ኢልካኒ። ኣሕዋት፣ እዛ ሓንቲ እዝንኹም እዚኣ ገርዋ። ከቢድ እዩ፣ ከቢድ እዩ ነገር። እንታይ ኣሎኒ ኣብ ቅድመይ ንስኻ ሕማመይ፣ ድምፂ ሰሚዐ ብቓሮ ነቒለ ድሮ፣ ክረኽበካ ኢለ ሽናለይ ጠፊእዎነይ። በስመ ኣብ። ኣብቲ ደቦና ኣብቲ ዓውዲ የለን ዝወዲ። እንታይ ኣሎኒ ኣብ ቅድመይ ይኣኽለኪ ባ ንስኻ ዝሓፍተይ። ሕማመይ፣ ድምፂ ሰሚዐ ብቓሮ ይኣክል ባ ነቒለ ተረድእና ድሮ፣ ባ። ክረኽበካ ኢለ ሽናለይ ጠፊእዎነይ። ኣብቲ ደቦና ኣብቲ ዓውዲ የለን ዝወዲ። ኣርሓ ኩላቶም ኣርኣኻኒ ባ። በስመ ኣብ፣ ፍሽኽ ጽንሑ። እንዳበልካ ኖ፣ ኖ፣ ኣሕዋት፣ ኖ፣ ኖ። ረኸብካ። ጽንሑ፣ ጽንሑ ኣሕዋት። ማለት እዚ ጸበል የድልዮ እዩ። ጸበል የድልዮ። ሕማም እዩ ዝሓፍተይ፣ እ? ዝሓፍተይ ማለት ጎበዝ እንዲኺ፣ ጎበዝ እንዲኺ፣ ግን ቀጻሊ ብዘመጻጽኣ እዚ ናብዚ ቲክቶክ ከይትመጽና። እንታይ ኣሎኒ ኣብ ቅድመይ? ማለት ችግር የብሉ። ሎማዓንቲ እዛ ሓንቲ እዝና ኣጥፊእኽያ ነይረ። ከምዚኣ ካልኣይቲ ቪድዮ ተደጊምኺ ግን ካልኣይቲ እዝና እያ ትውሰኽ እሞስ በይዛኺ፣ በይዛኺ፣ በቃ በይዛኺ። ብዝቐጢን ድምፂ እዚ ከይትምለስና። እሺ ኣሕዋት፣ ዝተውዚ ድማ ሞኒካ፣ ሞኒካ ብዘይ ፊልተር በይዛኹም ንርእያ። Hi everybody፣ ሞኒካ ዝሓረከ ዘናጣዊት እንዳበለትልኩም ሎሚ ዓንቲ ካብዚ ካብ ቪድዮ ዝሰርሕ በዚ ጋሌጣ ገጽካ ትመጽእ ከለኻ ጋሌጣ፣ ጋሌጣ ገጽካ ጋሌጣ ገጽ። ትመጽእ ማለት እዩ። ኣየ። This is my ጋሌጣ። This is my ጋሌጣ without filter። ስለዚ ኩልኽን ኣይትፍርሕኦ። ካብ ሞኒካ ንላዕሊ ጋሌጣ ክትኮና ትኽእላ ኢኽን መቸም። ስለዚ በዚ ጌርክን ፈጀጭ ትብላ ኣብዚ መጺኽን ሰድኽን ትእክባ ንብላ ኣለና። ኦኬ ዶ? ሰማዕኽን ኣብ ልብኽን ሕድር። ውዕሎ ድኻ፣ ፑር ቭሎግ፣ እሺ። ውዕሎ ድኻ ብድኻ። ሰላም ሰላም ፋሚሊ፣ ውዕሎና ውዕሎ ድኻ ክሳዕ መወዳእታ ስለ ንሪአኩም እወ። ምሳና ጽንሑ ኢኹም። ኣብዚ እሺ። ህይወት 3-0 ትመርሐና ኣላ ልብል ጥቕሲ ኣንቢብና ኣይ ኢልና ከይድና ሰውዚ ስላም ሽንቲ ቤት። ችት፣ እንታይ ከምኡ በሊዕና ኢና፣ እንታይ ንሓርቕ ኢለ ኣብዚ ገጸይ ተሓጺበ። እወ። ገጸይ እናተሓጸብኩ ጸሎት ጀሚረ፣ ጎይታይ መዓረይ ብሩኽ መዓልቲ ውዕለኒ፣ ሕማቕ ኣይስምዐኒ፣ ዝበልዖ ኣሜን፣ ዝሰትዮ ኣሜን፣ ተስእነኒ ኢለ ይውዕልካ። ዘወር ኢላ። እወ። ኣብዚ ቂጻ። ቂጻ። ኣሃይ፣ ቂጻ። ቂጻ ኻና ኣከልኻ ኣብዚ ምምራር ይኣመልና። ወዲ ሰብ በርገሪ ፒዛ ኢና ኣልዖ፣ እዚ ቂጻ ንሕና ንቃለስ ኣለና ኢልና፣ ኣብዚ ጫማና ኣጆኻ ወላዊልና ቲክቶከር ክመስል እኒኦ ኢልና፣ ናብ ሰፈርና ኒኣ መርዓ ፌስታልና ሒዝና ከይድና፣ ቆልዑ ጸዊዐዮም። ንዑስቲ ቆልዑ ግዛዕ ኢለስ፣ ኹዱ እዚኣማ ኦፍ ኣምጽኡ ብሎም ኣለኹስ፣ እምቢ። ኸድስቲ ኣምጽኦ ድርግምቲ፣ ኸድስቲ። ዋይ፣ ቆልዑ ሎሚ ጸግዮም። ኣታ ኽድ ኢለ ገርመካ እዩ። ኣምጽኦምለይ። ኣብዚኣ ትርእይዋ ኣለኹም ኣምጺኦምና ብሓደ እዛ ኦፋ ተቋዲስና ኣኪልና ኣኻኺልና ምናምንስ ተለላ ጀምዓ ምሳየ ላብ ዝኾነ ቦታ ትኸዳ ኢኽን ኢለየን። መርሓ ኢለናንስ ኸይድናስ እሺ። ኣብዚ ቀለበት ክኣስር። ችታ ጫዕ። ወዲ ርግምቲ ስኻ ታዳነኻ ኦፋ ናልዓኻ ዲኻ ለኣየ ተመሓድረኒ ኢላ ጠሊማት ንቸከሰይ። ናይ ደያ ሂባት ንድርኡ ድኻ ክሰርሕ ገርመካ እዩ። ከፍቅረ ናይ ይጥዕመሉ ኢና ኣልኹ። ኸይደ ሕማቕ መዓልቲ ውዒለ ሼር፣ ሪፖስት፣ ኮፒ ሊንክ፣ ፎሎው፣ ላይክ የርሰዕ ይፈትየኩም እየ ፋሚሊ። ዝሓወይ ማለት ገራም ቭሎግ፣ ገራም ቭሎግ ደስ በሃሊ ና ድኻ ቭሎገር ኢኻና። እስቲ ቀጻሊ ድማ ሃፍቲምኻ ውዕሎ ሃፍታም፣ ሪች ቭሎግ ኢልካ ምትሰርሐልና ተስፋ ይገብር። ኣይዞኻ ትህፍትም ኢኻ ኣብዚ ቀረባ ግዜ እሺ። እሺ ኣሕዋት፣ እስቲ ካብዚ ምቕጻል ድማ ሕጽር ዝበለት ስቶሪ ታይም ምስ ዝሓፍትና ንግበር ንስምዓያ። ደቅና ሕደግ ገለ ንብሎ እሞ። እዋ። ወረቆረቆ ይብሉ ማለት እዩ። ተመሊሰ ለለ ኣነ ባዕለይ ይቅርታ ልጥይቖም ደቂ። እሺ። ብናይ ዓለም ጥፍኣት ኣነ ይቅርታ ልጥይቖም። ሓቅኺ። እሺ፣ እሺ፣ እሺ። ኣይ፣ ብናይና ግዜ ድርግም። ቁንጭው። ለለ ተመይስ ኣይጸገብኩኺ። ገና፣ ገና ምሸለ ትውቅዕ ተባሂሉ ቆጸረ ይተሓዝ። ጭራሽ ትጽገብ ኢኻ? ትልና። ወይ ኣነ። ለለ ውሓጣ ንበሃል። ኣቤት ናይና ግዜ። ናሎም እሊኦም ቦራቑ ቆልዑት እግዚኣብሔር። እዛ ጓለይ እኒኣስ ይቅርታ ኦ። በልኒ ትለኒ። ዋ፣ እሺ ይቅርታ እዛ ጓለይ፣ ታማ ይቅርታ እዛ ጓለይ። ኣይ፣ ብናይና ግዜ ኮነ ወለድና ይቅርታ ክጥይቑናስ ብናይ ዓለም ጥፍኣት ለኮ እዮም ድርግም። ዓጭ፣ ዓጭ፣ ዓጭ። ኣፍንጫ ነው። ቁንጥጥ፣ ውሓጣ፣ ውሓጣ፣ ውሓጥያ፣ ውሓጥያ። እስቲ፣ እንዳተባሃልና። ንዓተይ በዓሉ ተኒኑ ኢሉ ኸድ ነይሩ ብናየ ግዜ። ላብዚ ተወሪድዎ ጭራሽ። ንጠፍኦ ዳ? ከምዚ ኢለ ይምልሳ ነይረ፣ ከምዚ ኢለ ይምልሳ። ወይ ግዜ ማርያምን። ዕድመት ሂብናስ እንዴ ናባ ክንርኢ። ወየ ግዜ። ገና፣ ገና እንታይ ርኢኺ? ባዕሎም መጥፊኦምስ ይቅርታ ዝወደይ፣ ይቅርታ ዛጓለይ ንብለና ንሕና ለ። ወለድና ለ ቡና ዓለም ጥፍኣት ኮ እዩ። ብና እነይ ዋላ እነይ ናየ፣ ባዕላ ጀበና ሴራ ማላ ዓየሱ ኢላ ዓይንኺ ደስ ኣይበለኒ። እሱ ውቃበይ ማለት ከም ገለ ኢልኒ ንጎ ተልዒላ። ዋላ ሕማቕ ሕልሚ ተሪኣ ብቦክሲ፣ ዋላ ኣቦና ማለት እዩ። ኦ። ዋላ ካብቲ ቦርሶ ቦርሶም ተጨቃጭቆም ናባኺ። ጽፍዒት ብካልቺ ድርግም፣ ድርግም፣ ድርግም። ጨምበላላ ኣቦለ እዮም ኣዕብዮምና። ሕዝማ፣ ኦ። ይገርመኪ። ዳዊ ምውቃዕ። ኣይዘኺ። ናለሙ ቆልዓ ክውቃዕ። ነገር መፀና ኮይኑ። እሺ ኣሕዋት፣ ዝሓፍትና ልበለትና ሰሚዕና ኢና። ማለት እዚ ነገር ሓቂ ኮይኑ ይስምዐኒ። ቀደም ወለዲ ይወቕዑ ነይሮም፣ ብጣዕሚ ንደቆም ይወቕዑ። ጭራሽ ዋላ ብለይገበሮ ፀገም ትውቃዕ ነይርካ። ሕዚ ግን ዋላ ናዚ ቆልዓ ፀገም ይኹን፣ ይቅርታ ዝወደይ፣ ኣይዞኻ ናበልካ እዩ ዝሕለፍ፣ ናይ ግዜ ነገር እዩ። ግን ዝሓፍትና እንታይ ኢላ? ቀደም ክውቃዕ ተለኹስ ንብዓት ከይወርደንስ ይምልሶ ነይረ እየ፣ ተኒኑ ይኸድ ነይሩ ገለ ኢላ። ማለት ዝሓፍተይሲ ኣመስግኒ፣ ከምኡ ንብዓት ክሻላ ዝኸደ ካብ ብዙሕ በትሪ ኢኺ ተሪፍኺ። እንዴ ኣሕዋትና፣ ካባየ ጀሚሩ ግን እዛ ብኽያት ሳስኣናኡ ምፅናሕ ሰኣን ሸረር ኢላ ትወርድ። እስቲ ሓደ ግዜ እዛ ቪድዮ እዚኣ ንረኣያ እሞ ተመሊስና ክነዋግዓላ ኢና። እሺ ንረኣያ። ኣሕዋት እዛ ጨዋታ ትፈልጥዋ ኢኹም። እዛ ናይ ቀደም ቲቦ። እዎ፣ ፈሊጥና። እሺ። መቸም እዚ ጨዋታ እዚ ብቆልዕነት ዝጫወት የለ ወዳ? እዎ፣ የለ። ቲቦ ይበሃል። እሞ እዛ ጨዋታ እዚኣ ድማ ካብ ፈረንጂ ኮሪጅና ክትብልኒ? ኣነ ከዚ ባዕለይ እሚነ እየ። እሺ። ብዙሕ ነገር ካብ ፈረንጂ ኮሪጅና ኢና። ግን እዚኣ ጨዋታ እዚኣ ግን ይመቸና። ንሕናሲ ንፈረንጂ ኣኮሪጅና ኢለ ቃል ባዕለይ እሚነ እየ። እስቲ ግን ኣጋጣሚ ብዛዕባ እዚ ጨዋታ እዚ ኣመጻጽኡ ዝትፈልጡ ሰባት ክትህሉ ስለ ትኽእሉ እስቲ ንገሩኒ። እሺ። ኣንሕና ድና ወይንስ ሰብ እዮም ኮሪጆም? እሺ ኣሕዋት፣ ዝሓውና ጠይቕና እኒኦ ማለት እዛ ጨዋታ እዚኣ ሲ ፈረንጂ ድዮም ካባና ሰሪቖማ ወይስ ንሕና ኢና ካብኣቶም ሰሪቕናዮ እዩ ዝሕቶ። እስቲ ናዛ ጨዋታ እዚኣ ኣመጻጽኣ ትፈልጡ ተሃሊኹም ኣብ ኮመንት ጽሓፉለይ። እንድሕር ለይፈሊጥኩማ ቀጻሊ ኣመጻጽኡ ሪሰርች ገይረ ባዕለይ ክሰርሐልኩም እየ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። እሽካ ሓዘረኹም ሰባት ተሃሊኹም ብጣዕሚ እየ ልፈትየኩም፣ ብጣዕሚ እየ ለመስግነኩም። ሓደራ ትምርዑ ሰባት ተሃሊኹም ዓድሙኒ። ኔክስት ብኻሊእ ቪድዮ ከዓ ንጋና። ይመችኹም።